ዝኸበርኩም ሰማዕትና፣ ካብዚ ቀጺሉ ዝቐርብ ትሕዝቶና፣ ብምኽንያት ምኽፋት ንሃገራት ኤርትራን ኢትዮጵያን ዘራኽብ መስመር መጓዓዝያ ምድሪ ደባይ ሲማ ቡሬ፣ ከምኡውን ሰርሓ ዛላምበሳን ዝምልከት ፍሉይ መደብ እዩ ክኸውን። ናብ ምሉእ ትሕዝትኡ ከስግረኩም እየ። ሰናይ ምክትታል። ሎም መዓልቲ፣ ሎም መዓልቲ፣ ሎም መዓልቲ፣ ናይ ሰናይ መዓልቲ። ሎም መዓልቲ፣ ሎም መዓልቲ፣ ሎም መዓልቲ፣ ናይ ሰናይ መዓልቲ። ዝኸበርኩም ሰማዕትና፣ ንኤርትራን ኢትዮጵያን ዘራኽብ ክልተ መሳን ብወግዒ ተኸፊቱ ኣሎ። ሃሎ ጀማል። መርሐባ ዮናስ። ከመይ ኣለኹም? ሰላም፣ ደሓን ኢና ወላሂ። ብፍላይ ንስኻትኩም ዝነበርኩሞ ሰርሓን ዛላምበሳን እዩ እሞ፣ እቲ ዝነበረ ሓፈሻዊ ኩነታት ከመይ ይመስል ነይሩ? ሰዓት ክንደይ ጀሚሩ? ሓበሬታ ክትበና። ሕራይ፣ እቲ ኩነታት ብንጉሁ እዩ ጀሚሩ ዮናስ። ክልቲኡ ንኡስ ዞባታት፣ ንኡስ ዞባ ሰንዓፈን ንኡስ ዞባ ዓዲ ቀይሕን ንህዝቢ ብዝተዳለዋ ኣውቶቡሳት ማለት ሓራት ብነጻ እዮም ዘብጽሕዎም ነይሮም ንህዝቢ። እወ። ናይ ውልቀ ሰባት መካይን ዓበይትን ንኣሽቱን እውን ነይረን። ኩሉ ህዝቢ ብወለንታ ብነጻ እዩ ክንቀሳቐስ ውዒሉ ካብን ናብን። ብንጉሁ ኣብታ ሰርሓ ተኣኪቡ። ኣብኡ ድማ ፍሉይ ምድላዋት እዩ ነይሩ። ኩሉ ሰብ ምዕሩግ ክዳውንቲ ተኸዲኑ፣ ጽሩይ ክዳውንቲ ተኸዲኑ፣ ናይ ባህሊ ኣልባሳት፣ ስሉም ኣፍራስ፣ ከምኡውን ኣግማል፣ ባንዴራ ኤርትራን ኢትዮጵያን ዝሓዙ መንእሰያት፣ ብኹሉ ዓይነት ጽቡቕ እዩ ነይሩ። ኩሉ ሰብ ክድብልን ክጭፍርን እዩ ውዒሉ። ሙሉእ መዓልቲ ጓይላ እዩ ውዒሉ። እቲ ጓይላ እንዳቐጸለ ድማ ናይ ምሸት ድሕሪ ሰዓት 11 ማለት ፋዱስ 20 ጎደል፣ እተን ነፈርቲ ናይ ክልቲኤን መራሕቲ ዝሓዛ ሰለስተ ነፈርቲ መጺአን። እተን ነፈርቲ ሓንቲ ጻዕዳ ናይ ሰላም ምልክት ዝሓዘት እያ ነይራ። እተን ክልተ ጽልም ዝበላ እየን። ንሰን ምስ ወረዳ፣ እቲ ህዝቢ ድማ ናብኦም ገጽ ቀሪቡ። ሎም መዓልቲ፣ ሎም መዓልቲ፣ ሎም መዓልቲ፣ ናይ ሰናይ መዓልቲ። ሎም መዓልቲ፣ ሎም መዓልቲ። ዝኸበርኩም ሰማዕትና፣ ንኤርትራን ኢትዮጵያን ዘራኽብ ክልተ መስመራት መጓዓዝያ ምድሪ ደባይ ሲማ ቡሬን ሰርሓን ዛላምበሳን ብወግዒ ተኸፊቱ ኣሎ። ሃሎ ጀማል። መርሐባ ዮናስ። ከመይ ኣለኹም? ሰላም፣ ደሓን ኢና ወላሂ። ብፍላይ ንስኻትኩም ዝነበርኩሞ ሰርሓን ዛላምበሳን እዩ እሞ፣ እቲ ዝነበረ ሓፈሻዊ ኩነታት ከመይ ይመስል ነይሩ? ሰዓት ክንደይ ጀሚሩ? ሓበሬታ ክትበና። ሕራይ፣ እቲ ኩነታት ብንጉሁ እዩ ጀሚሩ ዮናስ። ክልቲኡ ንኡስ ዞባታት፣ ንኡስ ዞባ ሰንዓፈን ንኡስ ዞባ ዓዲ ቀይሕን ንህዝቢ ብዝተዳለዋ ኣውቶቡሳት ማለት ሓራት ብነጻ እዮም ዘብጽሕዎም ነይሮም ንህዝቢ። እወ። ናይ ውልቀ ሰባት መካይን ዓበይትን ንኣሽቱን እውን ነይረን። ኩሉ ህዝቢ ብወለንታ ብነጻ እዩ ክንቀሳቐስ ውዒሉ ካብን ናብን። ብንጉሁ ኣብታ ሰርሓ ተኣኪቡ። ኣብኡ ድማ ፍሉይ ምድላዋት እዩ ነይሩ። ኩሉ ሰብ ምዕሩግ ክዳውንቲ ተኸዲኑ፣ ጽሩይ ክዳውንቲ ተኸዲኑ፣ ናይ ባህሊ ኣልባሳት፣ ስሉም ኣፍራስ፣ ከምኡውን ኣግማል፣ ባንዴራ ኤርትራን ኢትዮጵያን ዝሓዙ መንእሰያት፣ ብኹሉ ዓይነት ጽቡቕ እዩ ነይሩ። ኩሉ ሰብ ክድብልን ክጭፍርን እዩ ውዒሉ። ሙሉእ መዓልቲ ጓይላ እዩ ውዒሉ። እቲ ጓይላ እንዳቐጸለ ድማ ናይ ምሸት ድሕሪ ሰዓት 11 ማለት ፋዱስ 20 ጎደል፣ እተን ነፈርቲ ናይ ክልቲኤን መራሕቲ ዝሓዛ ሰለስተ ነፈርቲ መጺአን። እተን ነፈርቲ ሓንቲ ጻዕዳ ናይ ሰላም ምልክት ዝሓዘት እያ ነይራ። እተን ክልተ ጽልም ዝበላ እየን። ንሰን ምስ ወረዳ፣ እቲ ህዝቢ ድማ ናብኦም ገጽ ቀሪቡ። እቶም መራሕቲ ድማ ብኣጋር ሓደ ተወሰነ ኪሎ ሜተር ዝኸውን ተሰሪዑ እዩ ናብታ ሪባን ዝነበረታ ቦታ ወሪዱ። ኩሉ ህዝቢ ድማ ደድሕሪኡ እንዳደበለ፣ እንዳሰሓቐ፣ እንዳደረፈ እዩ ተቐቢልዎም። ናብኣ ወሪዱ ድማ እታ ሪባን ከም ትቑረጽ ተገይሩ። ካብኡ ድማ ኣብ ከባቢ ዛላምበሳ ዝተዳለወ ቦታ፣ ዓቢ ዳስ ዝተዳለወ ቦታ እዩ ነይሩ። ናብኡ ከይዶም፣ ኣብኡ ድማ ናይ ክብሪ ቦታኦም ሒዞም፣ እቲ ዝነበረ ኩነታት ኩሉ ተዓዚቦም። እዚ መን ይረኽቦ? እዚ መን ይረኽቦ? እዚ መን ይረኽቦ? እዝጊ ዝሃቦ፣ እዝጊ ዝሃቦ። ኣብ ምስጋር ትረመ። ሕራይ ልኡል፣ ኣብ ሰርሓ ተሰሪሑ ዝነበረ ዳስ እንታይ እንታይ እዩ ነይሩ? እስኪ ሓፈሻዊ ስእሊ ሃበና ብዛዕባ እቲ ዳስ። እወ፣ ኣብ ሰርሓ ዓቢ፣ ኣዝዩ ዓቢ ዳስ እዩ ተሰሪሑ። ብባንዴራ ኤርትራ ካልኦት ሕብራዊ ባንዴራታትን ካሊእን ዝወቀበ እዩ ነይሩ። ጀነሬተር ናብኡ መፅያ፣ ናይ ዞባ ደቡብ ጉጅለ ባህሊ እውን ናብኡ፣ ካብ ኤክስፖ ብቐጥታ ናብኡ እዮም ከይዶም ኣብ ፈስቲቫል ምስ ቀንዮም ማለት እዩ። ልክዕ ነዚ በዓል ዘንፀባርቕ ሓድሽ ደርፍታት እናስምዑ እቲ ህዝቢ ከምቲ ሕጂ ጀማል ክገልፆ ዝፀንሐ ካብ ሰዓት 6 ጀሚሩ ኣብ በዓል ሰወይራ ዝበሃል፣ ከባቢ ናይ በዓል ዓዲ ቀይሕ፣ ሰንዓፈ፣ ከባቢ ሰርሓን ከባቢኡ ብምሉኡ እቲ ገሊኡ ብእግሪ፣ ገሊኡ ብኣውቶቡሳት፣ ልዕሊ 25 ዘና ሓራት ኣውቶቡሳት ነይረን፣ ናይ ውልቂ ኣውቶቡሳት፣ ንኣሽቱ ማካይን፣ በዚ ኩሉ ተጓዒዙ ካብ ሰዓት 6 ጀሚሩ እቲ ህዝቢ ብእግሪ እውን ካብ ገጠራት ብእግሪ ዝመፅእ ህዝቢ ኣብቲ ጎልጎል ምስ ተኣከበ ኣዝዩ ገፊሕ ጎልጎል እዩ። እቲ ዝበልኩኻ ዳስ ኣብኡ ዝተሰርሐ ንሕና መጀመርታ ምስ ረኣናዮ ብግዝፉ ኣዝና ተደኒቕና ዝነበርና። እቲ ህዝቢ ናብቲ ከባቢ ምስ ተኣከበ እታ ዳስ እንድዒ ከምዚ ናይ ሓንቲ ናይ 4 ብ4 ሜትሮ ገዛ ሰብኣ ኮይና ተራእያትና። ንእሽቱ ዳስ ማለት ኣይኮንኩን፣ እቲ ህዝቢ ማዕረ ክንደይ በዝሒ ከም ዝነበሮ ንክገልጽ እየ። ናይ 100 ሜትሮ ፍልልዩ ኣብ ቀረባ ርሕቀት ኮይና ንሪኦ ነርና። ካብ ዛላምበሳ ጀሚሩ ከምኡ፣ ልክዕ እታ ካብታ ሪበን ዝነበረት ሰዓት ወግዓዊ ምኽፋት ዝግበረሉ ማለት እዩ። ኣብኡ ዓቢ ዳስ ተሰሪዑ እቲ ህዝቢ ልክዕ ከምዚ ብወገን ኤርትራ ክድብን ክስዕስዕ፣ መዘምራን ናይ ዓዲ ቀይሕን ናይ ሰንዓፈን ኣዝዩ ውቁብ ዝኾነ ናይ ቤተ ክህነት ኣልባሳቶምን ከበሮን እንዳገበሩ መዛሙር ዘስምዕዎ ዝነበሩ ካህናት ድማ ብወገንና ማለት እዩ፣ ብወገን ኤርትራ ካህናት ብኸበሮ ብጸናጽል መንፈሳዊ መዛሙር ንሰላም ዘንጸባርቕ መንፈሳዊ መዛሙር እናስምዑ ከም ዘውዓልዎ ልክዕ ብሌው ሸነኽ እውን ከምኡ እዩ ነይሩ። ኣብ ቀረባ ቅድሚ ምስጋርና ንሪኦ ነርና ማለት እዩ። ልክዕ ፋዱስ ምስ ኮነ፣ ፋዱስን 10 ከባቢ ማለት እዩ። ክልቲኦም መራሕቲ ከምቲ ሕጂ ጀማል ዝገለጾ መጺኦም ብሄሊኮፕተራት ምስ ወረዱ፣ እቲ ህዝቢ ብወገን ኤርትራ ዘሎ የማነ ጸጋም ጽርግያ ተሰሪዑ ኦ እንዳበለ ብዕልልታን ጣቕዒትን ክቕበሎም ከሎ፣ ንሳቶም ብእግሮም ብቐጥታ ኣብቲ ቦታ በጺሖም ሪበን ከፊቶም። ሪበን ምስ ተኸፍተ፣ ሕጂ እቶም ኣዋሃድቲ ናይቲ መደባት ዘመሓላልፎ መደባት ነይሩ። እዚ ዶብ ስለ ዝተኸፍተ ስል ኣይኮነን፣ ወግዓዊ ስነ ስርዓት ክህልወና እዩ። ኣብዚ መደብ ኣሎ፣ ኣብቲ መደብ ስለ ዘሎ ሲ ሓንሳብ በጃኻትኩም እቲ መደብ ተኸታተሉ ነብል ነይሮም። ግን መን ክሰምዖም? እቲ ዶብ ምስ ተኸፍተ፣ እወ። በዚ ወገን ዝነበረ ህዝቢ ሙሉእ ጥሒሱ ከይዱ፣ ብንዮ ዝነበረ ናብዚ መጺኡ። እቶም ክልተ መራሕቲ ኣብቲ ዝተዳለወሎም ናይ ክብሪ ቦታ ኣትዮም፣ ኣብኡ እውን ምስ ህዝቢ ሰላም ተባሂሎም ናብዚ ምስ ተመልሱ፣ ብድሕሪኡ ከተማ ዛላምበሳ፣ ሰርሓ፣ እዚ ሰንዓፈ ክሳብ ዓዲ ቀይሕ፣ ከምዚ ኣብ ሃገርና በዓል ክኽበር ከሎ ወይ ኣብ ፈስቲቫል ሓድሕድ ከምዚ ዘይብሎ ህዝቢ ነይሩ። እወ። እዘን ንሳቶም ባጃጅ ዝብልዎን ላምብሬታ ከይተረፈ፣ ናይ ገዛ ማካይን፣ ኣውቶቡሳት፣ ህዝቢ በቃ ካብ ሰርሓ ሓሊፉ፣ ሰንዓፈ ሓሊፉ ክሳብ ዓዲ ቀይሕ ዝመፁ ነይሮም። ብሓፈሻ ብንዮ ከዓ ተዛዊርና ንዛላምበሳ ርኢና ነርና። በዚ ሸነኽ ዝኸደ ኣብኡ ቤተሰቡ ረክብ ዝጠዓዓሙ፣ ናይ ሓጎስን ንብዓትን ዝተሓዋወሶ ስምዒት ኢኻ ትርኢ ነርካ እሞ ኣዝዩ መሳጢ ንምግላጹ ዘሸግር እዩ ነይሩ ዮናስ። እዚ መን ይረኽቦ? እዚ መን ይረኽቦ? እዚ መን ይረኽቦ? እዝጊ ዝሃቦ፣ እዝጊ ዝሃቦ። ስምዒታት ናይ ክልቲኡ ህዝብታት ክትገልጹልና ጸኒሕኩም፣ ብፍላይ ናይ ሰራዊት ክልቲኡ ሃገራት ማለት እየ። ሰራዊት ክልቲኦም ሃገራት ክሳብ ትማሊ ለይቲ ብሓለዋ ነንሕድሕዶም ዝከታተሉ ዝነበሩ፣ ነንሕድሕዶም እታ ዶብ ጭሮ ከይተሓልፋ እውን ዝከታተሉ ዝነበሩ ኣንጻር እዮም ነይሮም። ሎማዓንቲ ግን ብሓንሳብ ይበልዑ፣ ብሓንሳብ ይሰትዩ፣ ብሓንሳብ ይስሕቁ፣ ብሓንሳብ ይሰኣሉ፣ ብሓንሳብ ጓይላ ክስዕስዑ እዮም ውዒሎም ዘለዉ። ኣብ ሰርሓ ሰራዊት ኢትዮጵያ፣ ኣብ ዛላምበሳ ሰራዊት ኤርትራ ኣትዩ ናይ ብሓቂ ፍሉይ ነገር ኢኻ ትርኢ። እዚኦም ናይ ብሓቂ ከምኡ ድዮም ነይሮም ኢልካ ኢኻ ትሓስብ። ፍጹም ፍጹም ብሓንሳብ ዝነበሩ ንሓንሳብ ፍሉይ ነገር እዩ ነይሩ። ይስሐቅ መሓሪ ኢልካኒ ነይርካ። እወ፣ ይስሐቅ መሓሪ መሳርሕትና ምሳና ውዒሉ እንድዩ። ጽቡቕ። እቲ ኩነታት ልክዕ ከማና ክስንዶ ውዒሉ፣ ምስ ከማና እውን ኣብቲ ስራሕ ደኺሙ፣ ኩሉ ዝነበረ ኩነታት ጦብላሕታታት ኣለዎ። ሕራይ፣ ጽቡቕ። ሕራይ፣ ናብኡ ከሕልፈካ። ሕራይ። ሃሎ። ሃሎ ዮናስ። መርሓባ። መጀመርያ ንዓኻን ነቶም ዝከታተሉ ዘለውን፣ ካልኣይ ድማ በዚ ናይ ሎሚ ጽቡቕ ኣጋጣሚ ዮሃና ክብል እፈቱ። ሕራይ ይስሐቅ፣ እዚ ብደረጃ ዓለም እውን ክረአ ከሎ ዓቢ ታሪኻዊ ፍጻሜ ክበሃል ዘድፍር ኩነታት እዩ። ንስኻ ጦብላሕታኻ እንታይ ይመስል? ብርግጽ ፍሉይነት ኣለዎ ዮናስ። እወ። ሓደ ድሕሪ ባይታ ናይዚ ነገር ኢኻ ተመሊስካ ክትርኢ ዘለካ። እወ። እንታይ እዩ፣ ከምቲ ኣብ ቃለ መጠይቕ እውን ዝሓቶን ዝረኽቦ ዝነበርኩ መልስታትን፣ እንተ ዘይንጸንዕ፣ ከምዚ ኢልና ዶ ሎሚ ምኸበርና? ከምዚ ኢልና ዶ ሎሚ ዶብና ብፖለቲካዊ ሸነኹ በሎ ብኩሉ ሸነኹ ምተሓንጸጸ ዶ? ኣብዚ ምበጻሕና ዶ? ሕጂ እቲ ንዓለም ተኸዊልዋ ዝጸንሐ ወይ እውን ብኣንጻሩ ዓለም ዘርያትና ኣብዚ ዝሓለፈ 20 ዓመታት ፍትሒ ነፊጋትና ዝጸንሐት ብኸምዚ ዓይነት ኣገባብ ምዝዛሙ ሎም መዓልቲ ንዓ እውን ትምህርቲ እዩ። ካብቲ ዘልዕሎ ዝነበርኩ ሕቶታት ንህዝቢ እንተዘይንጸንዕ ኔርናስ ሎም እንታይ ምኾንና ኢለ ዝሓተትኩም ዓበይቲ ነይሮም፣ ዓበይቲ ሰባት፣ ኣዴታት ኣቦታት ማለት እዩ። ምተበተና፣ ምጠፋና፣ ከምዚ ሎሚ ኸ ኣይምኸበርና። ስለዚ እቲ ድሕሪ ባይታ ናይዚ ሎሚ ዝወዓለናዮ ሓጎስ፣ እቲ ንሕና ዝሓለፍናዮ ምጽማም፣ ጽንዓት፣ ዝኸፈልናዮ መስዋእቲ ናብዚ በጺሕና ማለት እዩ። ኲናት ኣብ መንጎ ሃገራት ኣብ ዘጋጥመሉ እዋን፣ ኣብ መላእ ዓለም ዝርከባ ማዕከናት ዜና ከጋውሕኦ እየን ዝውዕላ። ከምዚ ዓይነት ሰላማዊ ተርእዮ ኣብ ዘጋጥመሉ ግን፣ ዌል፣ ዓለም ናይ ረብሓ ነገር እንድዩ ኩሉ ነገር ዮናስ። እወ። ዓለም ብረብሓ እያ ትጥምቶ። እንታይ እዩ ኣብዚ ጉዳይ እዚ ሻራ ሒዛ ጸኒሓ ዓለም። እወ። ን20 ዓመታት ብ2002 ዝተወሰነ ሽዑ ብሽዑ ይተግበር ኢላ ነይራ እንተትኸውን ዓለም፣ ጸቕጢ ፈጢራ ነይራ እንተትኸውን፣ ወይ ቆላሕታ ሂባቶ ነይራ እንተትኸውን ነዚ ጉዳይ እዚ፣ እወ። እዚ ኩሉ ዓመታት እዚ ካልእ ምዕባሌና ምሰራሕናሉ፣ ኣብ ኣይምተኸስረን፣ ብዙሕ ነገራት ኢና ጎዲሉና ብክልቲኡ ሸነኻት ማለት እዩ። ክልቲኡ ህዝብታት ዝጎደሎ ነገራት ብዙሕ እዩ ኣብዚ ዝሓለፈ። ኣብ መወዳእታ እስከ እዚ ንሃገራት ዓለም እንታይ መልእኽቲ የመሓላልፍ ትብል እዚ ፍሉይ ታሪኻዊ ፍጻሜ ናይ ሎሚ? ሓደ ፍትሒ ክነግስ ከም ዘለዎ እዩ። ኩሉ ጉዳያት ብጣውላ መጺእካ ምስ ተወድአ እቲ ኣእምሮታት ነዚ ክፍጽም ዝግብኦ ብፍትሓዊ ጉዳይ ነዚ ጉዳይ እዚ ፈጺሙ እንተ ደኣ ወዲዎ፣ እዚ ኩሉ ስቃይን እዚ ኩሉ መከራን ናይ ህዝብታት ኣይከጋጥምን እዩ። ስለዚ ዓለም ክትመሃረሉ ዘለዋ ጉዳያት እንድሕር ኣሎ ኮይኑ ዘከራኽር ጉዳያት ኣይሰኣንን እዩ። ግን ኣብ ኣፈታትሑ ፍትሒ ተወኪልካ ክትገብሮ ከለኻ ቅልጡፍ ፍታሕን ፍትሓውን ይኸውን እሞ፣ ስቃይን መከራን ኣየስዕብን። እዚኣ ክትመሃር ዘለዋ። እዚ ሎም መዓልቲ ዘመሓላለፎ መልእኽቲ ድማ እዚ። ነመስግነኩም፣ የቐንየልና። እታ ግዜ ሕጽር ስለ ዝበለትና ቅረታ ኣዚና ነመስግነኩም። ኣራይ፣ የቐንየልና። ሕራይ፣ በዛ ኣጋጣሚ ንህዝብታት ክልቲኡ ሃገራት እንቋዕ ነዚ ኣብቅዓና ንብል። የቐንየልና። እዚ መን ይረኽቦ? እዚ መን ይረኽቦ? እዚ መን ይረኽቦ? እዝጊ ዝሃቦ።